ዓይነት ሰብ ንምዃን ሲ ኣንታ ጎይታ ግበረኒ ኢልካ ሲ ከም ዳንኤል ጎይታ ልዕለኒ ካብ መንጎ ኣሕዋተይ ሲ፣ ካብ መንጎ ኣሕዋቱ እዩ። ማይንድ ዩ እዚኦም ከምታ ዝበልክዋ ህዝቅኤል፣ ኤርምያስ፣ እምባቆም፣ ዳንኤል they were contemporaries። ሶፎንያስ ብሓንሳእ እዮም ዓብዮም። 17 ዓመቶም መንእሰያት ነይሮም። ንጉስ ኢዮስያስ ኣብ ዝተለዓለሉ ብንጉስ ኢዮስያስ ምኽንያት ተለዓለ ሪቫይቫል ማእኸል ዝዓበዩ ቆልዑት እዮም። They had been in it። ኣብኣ እዮም ነይሮም። ዳሕራይ ብሰብ ሓጢኣት ምኽንያት ድማ ሪቫይቫል ክዕፀፍ ከሎ ድማ ዝረአዩ ሰባት እዮም። ብዒንቶም ሪኦም ብጣዕሚ ዝሓዘኑ ሰባት እዮም። እዚኦም ድማ ይዘራረቡ ነይሮም። ከምታ ሚልክያስ ዝበላ እዞም ክልተ መንጎኦም ሲ ተዘራረቡ፣ ኣምላኽ ድማ ሰምዐ። እቲ ዝተዘራረብዎ ነገራት ድማ ኣምላኽ ሲ እንታይ ኢልዎ? ምእንታን ንመዘከርታ ክኸውን ኣብ መፅሓፍ ፀሓፉ ይብለና። ሸዓ ግዜ እንታይ ይብል? ኣነ ብዝሰርሐሉ ዘመን ንሶም ኣቑሑተይ ክኾኑ እዮም፣ ናተይ መሳርያ ክኾኑ እዮም ይብል ናይ ሰራዊት ጌታ እግዚኣብሔር ምስ በለ exactly that exactly happened። ኣብዚኦም ዝኾነ ነገር ከምኣ እያ። እታ ሸዓ ግዜ ክዘራረቡ ሰሚዕዎም፣ ኣብ መፅሓፍ ፅሒፍዋ። He just remembered። እታ መዓልቲ መፅያ፣ ናይ ኣምላኽ ስራሕ ዘመን ዝሰርሐላ ዘመን መፅያ። ንመን ሓስዩ? እቶም ኣርባዕተ ኣልዒልዎ። ኣርባዕቲኦም ኮንተምፖራሪ ነይሮም ኢለካ ኣለኹ። 17 ዓመት እዮም ነይሮም። ዝገርም ነገር ኩሎም ኣልዒልዎ። ናይ ፀጎኦም ድማ ዝደጋገፍ ነይሩ። But the prime, the climax of everything became ናይ ዳንኤል። ናይ ዳንኤል was a special ministry. It was a ministry of prayer. And then the revelation of the panorama of the revelation መፂኡ። ድሕሪኡ ኣምላኽ ገሊፁ ንርእሱ። ስለዚ እንታይ ክብል እየ ደልየ ሲ፣ እቲ ሂድን ኣጀንዳና ሲ ካባና ንውፃእ። እቲ ካብ ፐርሰናል ክስታይና ዓዲ ምስ ተኸፈት ሲ ከምዚ ዓይነት ሚኒስትሪ ክገብር እየ፣ ከምዚ ክገብር እየ፣ ከምዚ ኣወፅእ እየ፣ እዚኣ ክገብር እየ፣ እዚኣ ዓይነት ልምዓት ኣምሲለ ርእሰይ ክስታይ ክገብር እየ እንተ ደኣ ኢልና፣ I think we are lost። ኣብዚ ዝገበርናዮ በደላትን ዓመፃትን ይኣክል እዩ። ኣብ ዓዲ ኣቲና ሕጂ ብንፅህና ብቅድስና እሞ ብክንደይ ፍርሓትን ብክንደይ ምቕጥቃጥን ንጎይታ ዘገልገለት ቤተክርስትያን ተመሊስና መከራ ከይንውስኸላ I think ጥንቃቐ የድልየና ኢለ። ናይ ሓቂ እዩ ዝገርም። ምክንያቱ እቲ ናትና ድሌት ንሽፍኖ ኢና። እንታይ ኢና ንሽፍኖ? ከምዚ ናይ እግዚኣብሔር ራእይ ኣለኒ፣ እግዚኣብሔር እዩ ክኸብረ። ሓቂ ግን ናይ ባዕልና ንረኣየሉ ኢና ንደሊ። ያ፣ ያ። ተሸፈናዮ እውን እቲ ሓቂ ኣብ ውሽጣ ደላ እግዚኣብሔር ብዝፈልጦ ሲ፣ ናይ ጎይታ ዕላማ ንሱ ደዓለሞ ኣብታ ዘላ ቤተ ክርስቲያን ኣብኣ ከመይ ገይረ ኣነ ትሕት ኢለ ብታሕቲ ንሳ ብትደልዮ፣ ኣነ ብዝደልዮ ከዓ ከይከውን ከም ናይ ዳንኤል ዓይነት ኣገልግሎት ከነገልግል ዝገርም እዩ። ስለዚ ሓደ ኣገልጋሊ ፓስተር ክኸውን፣ ሽማግለ ክኸውን፣ መራሒ ይኹን በዚታት ክዕጠቕ ኣለዎ ኢኻ። ባህሪ የድልዮ፣ መፅሓፍ ቅዱስ ዝበሰለ ኣፀናንዓ መፅሓፍ ቅዱስ ትኽክል ዝኾነ፣ ምክንያቱ ዝተጋገየ ነገር ከይዛረብ ከይምህር ንባዕሉ ተማሂሩ ንኻልኦት ዝኸውን። ንኣገልግሎት ኢሉ ዘይኮነ ዘፅንዕ፣ ንርእሱ እዩ ዘፅንዕ፣ ንርእሱ ኢሉ ዝፅሊ ናይ ፀሎት ህይወቱ ዘለዎ ክኸውን ኣሎ። ያ። ካልእ እንታይ ዓይነት ብዛዕባ ናይ ኣብ ኣዶ ኢንጀክት ክገብር ሕራይ። እቲ ዘመን ክትሪኦ ከለኻ ብጣዕሚ ዘፍርሕ ዘመን እዩ። ዋይ፣ ንምንታይ እዩ ዘፍርሐኒ? እንታይ እንተኢልካኒ፣ እቲ ዘፍርሕ ዝኾነሉ ምኽንያት ኣብ ኢትዮጵያ እውን ንረአዮ ኣሎ፣ ብስርዓት እዩ ዝረአዩ ዘሎ ሕጂ። I think we are really, really frightened to death። ኣብ ቤተክርስትያን ዝኸውን ዘሎ ነገራት it's awkward። ንምንታይ እንተኢልካኒ፣ ሕጂ እዚ ዘመን እዚ ካብ ንኣምላኽ ካብ ምምላኽ ንርእስኻ ምምላኽ ይቐልል። ንኣምላኽ ካብ ምምላኽ ሲ ንርእስኻ ምምላኽ ንርእስኻ ምምላኽ ይቐልል። መብዛሕትኡ ኣገልጋሊ ክትሪኦ ከለኻ ቀስ ኢልካ እንተ ደኣ ዲሰርን ጌርካዮ፣ there is always that hidden agenda. They want to be a personality cult. ንርእሶም ክምለኹ እዮም ዝደልዩ ዘለዉ። ሆታ እዩ፣ ጭብጨባ እዮም ደልዮም ዘለዉ። They want a crowd. ርኢኻ፣ ኣጂቴትድ እንኾኑ ኣገልገልቲ ነቲ ህዝቢ እንታይ ይጠቅም ኣይኮነን። ናይ ርእስና ኣጀንዳ ሒዝና ኢና ንመጽእ ዘለና። We want ጭብጨባ ኢና ደሊና፣ ሆታ ኢና ደሊና፣ ተኸታልቲ ኢና ደሊና፣ ክራውድ ኢና ደሊና። ስለዚ እንታይ ይኸውን ኣሎ? ንኣምላኽ ካብ ነምልኽ፣ ንኣምላኽ ካብ ነገልግል፣ I think ንርእስና ምምላኽ፣ ንርእስና ምግልጋል ይቐልል ሕጂ እዚ ዘመን እዚ። ስለዚ ካብኡ እተለዓለ ብጣዕሚ እዩ ዘፍርሐኒ። I think we need to be ኩሉ ሻዕ ሲ ክስታይ ክንገብር ይግበአና ኢለ እየ ዝሓስብ። ኣነ ሓደ ሓደ ግዜ እቲ ኣምላኽ ብዝሰርሖ ምኽንያት ብዙሓት ስራሕቲ ስለ ዝሰርሕ ጎይታ፣ ብዙሕ ዓድታት እውን ጎይታ ብዙሕ ስራሕ ስለ ዝሰርሐ፣ ኣብ 79 ዓድታት ኢና ነገልግል ዘለና። ጎይታ ሓጊዙና፣ ብጎይታ ጸጋ ሕጂ እንዳሰፍሐ ይኸይድ ኣሎ። ብዙሓት መራሕቲ ኢንተራክት ይገብር፣ ናይ ብዙሓት ዓድታት ማለት እዩ። ሕጂ ከምኡ ክኸውን ከሎ ይምለስ። ድራይቭ እንዳገበርኩ እንተ ደኣ መገዲ ገለ ነገር፣ ገለ just for a second እንተ ደኣ ገለ ሓሳብ መጽያ፣ እሞ ናይ ርእሰይ ነገር ግሎሪፋይ ትገብር፣ ሰልፍ ግሎሪፊኬሽን እንተ ደኣ መጽያ፣ ሲምቦሊክ ሞንታን ክኾነኒ፣ መኪና እንዳዘወርኩ ድርግም ኣቢለ እንታይ ይገብሮ መሲልካ? ትቕንጦ ነብስኻ? ይቕንጥጦ ነብሰይ። ዓሪፍካ ተቐመጥ ይብሎ። ካበይ ከም ተላዕልካ ትፈልጥ ኢኻ። You just came from the corner of the earth. ምንም። ካብ ምንም ነገር ኢኻ ተላዒልካ። ዳንኤል ሓወይ፣ ንዓኹም ቀደም ከገልግለኩም ከለኹ፣ ናይ ዩኒቨርሲቲ ተማሃሮ፣ ናይ ሃይስኩል ተማሃሮ ከገልግል ከለኹ፣ I never had a certificate. I never had a certificate. እቲ ናይ ጎይታ ቃል ሙሉኣት ነይሩካ ዶ? ያ። ናይ ጎይታ መንፈስ ኣብ ውሽጥኻ ዶ ነይሩ? ያ። ጽውዒት ዶ ነይሩካ? የስ። ግን ዝገርመካ ነገር፣ ካልእ እተደረበ ነገራት ብምሉእ ዳሕራይ መጺኡ። እንታይ ክብል እየ ደልየ? ብዘይ ምንም ነገር፣ ካብ ምንም ነገር ኣልዒሉ ጎይታ ዝተጠቐመኒ፣ ጎይታ ኣብ ልዕለይ ዝኸበረ ጎይታሲ ኩሉ ሻዕ ከኽብሮ ይግበኒ። ሓቂ። ሲምቦሊክ መንታን ክኸውን እንታይ ገብሮ? ይቁንጥጦ ብስርዓት። ዓሪፍካ ተቐመጥ እዩ። እንታይ ክብል እየ ደልየ? We have to be always conscious. ምኽንያቱ ትሕትና፣ the moment you say you are humble, you have lost it. Humility is quite fascinating. ረኺበያ ኣለኹ ክትብላ ከለኻ ካብ ኢድካ ስኢንካያ ኣለኻ። ስለዚ ትሑት እየ ክትብል ከለኻ ጠፊእካ ኣለኻ። In fact፣ ከማኻ እውን ኣብ ዓለም ትሑት እየ ክትብል ከለኻ፣ ከማኻ ኣብ ዓለም actually ትዕቢተኛ ሰብ የለን። ኣሮጋንት ሰብ የለን። Because you have said it፣ ትሑት እየ ኢልካ ኣለኻ። ስለዚ by the virtue of saying that, you have lost it. Not only that, ኣሮጋንስኻ ኢኻ ተርኢ ዘለኻ። ስለዚ ኩሉ ሻዕ ሲ ትሕትና እንታይ እዩ ዘርእየና መሲልካ? ትሕትና እቲ ዘለና ናይ ኣምላኽ ጸጋ ምክፍፋእ ኣይኮነን። ኣነ ደኣ እንታይ ኣለኒ ተውሳኺ፣ ምስኪን ድየ ገለ መለ፣ ናተይ ኣገልግሎት ተወስኦ ኢሉ እዩ፣ ናይ ባዕሊ እከለ እምበር ኣሎ ኢልካ ምባል ኣይኮነን። This is false humility. ናተይ ትምህርቲ ኣለ እንታይ ኣለዋ፣ ናተይ ፊልድ እንታይ፣ ንበዓል እከለ እንደለዉ ብሪላንት ዝኾኑ፣ ፈለጥቲ ዝኾኑ፣ ክንደይ ፊልድ ዘለዎም ገለ መለ፣ ክንደይ ደመወዝ ዝረኽቡ ገለ መለ ምባል ኣይኮነን። That's not humility. This is a false humility. እሺ፣ እታ ናይ ሓቂ ትሕትና ከመይ እያ? ናይቲ ሓቂ ትሕትና ግን እንታይ እያ? Actually, not even to think about yourself for a second. ንሰከንድ እኳ ንርእስኻ ንምሕሳብ ዘይምኽኣል እያ። Actually, that's what humility is all about. You have to come to that position. ወላ ሓንቲ ነገር ስለ ርእስኻ ሲ ክትሓስብ ዘይትኽእል ፖዚሽን እንተ ደኣ መጺኻ፣ ኣምላኽ ሓጊዙካ ኣሎ። That's why ሃዋርያ ጳውሎስ እንታይ ኢሉ ሲ፣ you know፣ ኣነ ከም ዝበጻሕኽዎ ወይ ከም ዝፈለጥኽዎ ገይረ ክርኢ ኣይደልን እየ። ግን I will በጻሕኽዎ ነገራት ብዙሕ ነገራት ኣሎ። ዘይፈለጥኽዎ ነገራት ብዙሕ ነገራት ኣሎ። ስለዚ ሲ እቶም ብስለት ዘለዎም መራሕቲ ንመን እዮም እንተኢልካኒ፣ እንዳተረእዩ ዘይረኣዩ መራሕቲ እዮም። እንዳተፈለጡ ዘይፍለጡ መራሕቲ እዮም። ትሪኦም ኣይትሪኦምን ኢኻ። ትፈልጦም ኢኻ ኣይትፈልጦምን ኢኻ። Why? Somehow እግዚኣብሔር ፍልይ ብዝበለ ጸጋ ዝሸፈኖም ሰባት እዮም። ፍልይ ዝበለ ጸጋ፣ ናይ ጸጋ ግድግዳ ኣሎ፣ you feel like ናይ ጸጋ ግድግዳ ኣሎ፣ ግርዶሽ ኣሎ። Somehow ጋሪድዎም ኣሎ፣ ሸፊንዎም ኣሎ። እዚኦም ብጸጋ ኣምላኽ ዝተሸፈኑ ስለ ዝኾኑ፣ ሰብ እውን ደፊሩ እስካዕ ክንድዚ ኣፉ ኣላቒቑ እንታይ ክብለካ ኣየመስግኖም እዩ። ከም ገለ ነገር ኣይገብሮምን እዩ። And they don't allow it also. They don't even know it. ከም ዝፈለጥዎ፣ ከም ዝገበርዎ ገይሮም ኣይርእዩን እዮም። ወላ ሓንቲ ክሓስቡ እውን ኣይደልን እዮም። ስለዚ these are, you know፣ እዚኦም ሲ እንዳተፈለጡ ዘይፍለጡ መራሕቲ እዮም። እንታይ ይኸውን መሲልካ? ሕጂ ጭብጨባን ሆታን እንደሊ ሰባት እንተ ደኣ ኮይንና፣ ሰልፍ ኣፕሩቫል እንደሊ ሰባት እንተ ደኣ ኮይንና፣ ንርእስና እውን ንጥብራ ሰባት እንተ ደኣ ኮይንና፣ መስተዋት ከይድና ንርእስና እንዳረአና፣ እዚ ሕቖና እንዳ ክስታይ ጠብጠብ እንዳበልና፣ ዋ መን ኸማኻ እንተ ደኣ ኢልናያ ንርእስና ጠቢርናያ ኣለና። ወይ ድማ ናይ ሰባት ኣፕሩቫል እንተ ደኣ ደለይቲ ኮይንና ድማ፣ if you are really people approval ደላይ እንተ ደኣ ኮይንካ፣ ክራውድ ኣፕሩቫል ደላይ እንተ ደኣ ኮይንካ፣ ጭብጨባ ሆታ ባህ ዝብለካ እንተ ደኣ ኮይኑ፣ if you swallow it, then I think you're gone. ስለዚ እንታይ ይኸውን? ሓደ መራሒ ይለዓል፣ ሓደ ፓስተር ይለዓል፣ እግዚኣብሔር ብጸጉ የልዕሎ፣ ቃል ኣምላኽ ይኸፍተሉ፣ ስራሕ እውን ይሰርሕ፣ ጎይታ ናይ ጎይታ ስራሕ ይሰርሕ፣ ብዙሓት ሰባት ይድሕኑ፣ ይፍወሱ ይኾኑ፣ ተኣምር ይግበር፣ ገለ ይግበር። The moment you absorb፣ ናይ ሰብ ምስጋና ኣብዞርብ ክትገብር እንተ ደኣ ጀሚርካ፣ ክትውሕጦ እንተ ደኣ ጀሚርካ፣ እንታይ ትኸውን መሲልካ? እቲ ሰዊሩካ ዝነበረ ግድግዳ፣ ይፈርስ። ናይ ጸጋ ግድግዳ ባዕልኻ ተፍርሶ። ለካ ከምዚ ዝመሰለ ዓይነት ሰብ ምዃነይ ኣይፈለጥኹን ትብል። ይጥዕመካ ድማ፣ ከም ስኳር ኢሉ ይጥዕመካ። ዳሕራይ ይጥዕመካ፣ እንታይ ትኸውን ሽዑ ግዜ? ንርእስኻ ክተምልኽ ትጅምር። That's personality cult። ሽዑ ምምላኽ ምስ ጀመርካ፣ then what happens? ኣምላኽ ንኣገልገልቱ፣ ንፓስተራት፣ ንመራሕቲ ብጭካን ኣይመጽእን እዩ። ዋላ ንኣህዛብ እኳ ብጭካን ዝመጸሉ ሬር ግዜያት እዩ። ኣምላኽ ጨካን ኣምላኽ ኣይኮነን። ብጭካን ኣይመጽእን እዩ። ብርቱዕ ብዝኾነ ፍርዲ ኣይመጽእን እዩ። እንታይ ይገብር መሲሉካ? ንኣገልጋሊ፣ ንሓደ ፓስተር፣ ንሓደ መራሒ፣ you know what he does? ኣእዳው የልዕል። የልዕል። ጸጉ ይእክብ። ንበይንኻ ይገድፈካ። He allows you what you want። ሽዓ ግዜ ጭንቂ እያ። ኣይሃብኻ። ሽዑ ግዜ ናይ ፍርዲ ኣምላኽ ማለት እዚ እዩ። እግዚኣብሔር ካብ ልዕሌኻ ኣእዳዉ ከልዕል ከሎ፣ ጸጉኡ ክእክብ ከሎ፣ you're just nobody practical። You have the experience because ስብከትኻ ከም ዘሎ ይቕጽል እዩ። ዋላ እቲ ልምምዳት እውን ክቕጽል ይኽእል እዩ፣ ስለ ስም ኣምላኽ ክበሃል፣ ኣምላኽ ግን ምሳኻ ኣይኮነን። እንተ ደኣ እግዚኣብሔር ምሳኻ ጠጠው ዘይበለ ድማ፣ እንታይ ዓይነት ሓይሊ ኣለካ? እንታይ ዓይነት ጸጋ ኣለካ? ከይድኻ፣ ከይድኻ፣ ከምዚ ቤንዚን ዝወደአት መኪና፣ ኣብ ገለ ቦታ ከይድኻ ጠጠው ማለትካ ኣይተርፍን። እንታይ ይገብር ኣምላኽ ሽዑ ግዜ? ካብ ናይ ሰብ ልቢ የውጸካ። ቶታል የውጸካ። ቶታል የውጸካ። ካብ ሰብ ልቢ እንተ ደኣ ኣውጺኡካ፣ you have no platform። ዋላ ፖልፒት ኣጻብብ፣ ዋላ ስምካ ይግነን፣ ዋላ ናይ ቴሌቪዥን ፕሮግራማት ያሊኻ፣ it is nothing, practically nothing as far as the kingdom of God is concerned። ናይ ኣምላኽ መንግስቲ ብዝተመለኸተ፣ ወላ ሓንቲ ሓይሊ ዘይብሉ ሰብ ትኸውን። በይንኻ ኢኻ፣ ጥራሕኻ ኢኻ ዘለኻ። ጸጋ ዘይብሉ ሰብ ኢኻ። ሕጂ እንታይ ይኸውን መሲልካ? ፍራይትኒንግ ዝኾነ፣ እቲ ዘፍርሐካ ነገር፣ ትማሊ ናብ ጎይታ ዝመጸ ቆልዓ፣ ገና ህፃን ዝኾነ፣ ብጎይታ ቆልዓ ዝኾነ፣ ዓብዪ ሰብ ክኾን ብዕድመ ግን ቆልዓ ዝኾነ ሰብ ይዕዘበካ። እንታይ እዩ ሰብ እዚ ዝብሎ? እንታይ ደኣ ሃተውተው ይብል? እንታይ ደኣ ገለ ይብል? ይብለካ። ሽዓ ግዜ ንኹሉ ተጋለጽካ ትኸውን። ሞገስ ዘይብሉ ሰብ፣ ጸጋ ዘይብሉ ሰብ፣ ዝድፈር ሰብ ትኸውን ሽዑ ግዜ። ኩሉ ሰብ ዝዕዘበካ ሰብ ትኸውን። And then insecure ስለ ትኸውን፣ እቶም ምሳኻ ዝነበሩ መራሕቲ ክትደፍኦም ትጅምር። ክትደፍኦም ትጅምር because you are insecure። እታ ቦታኻ ከይወስድዋ እውን ስለ ትደሊ፣ ሓደ። ካልኣይ ነገር ድማ፣ you know፣ ከይዕዘቡኻ እውን፣ እቲ ኢነር ክስታይኻ ከይፈልጡ እውን ስለ ትደሊ፣ ብምኽንያት ከተውፅእ ትጅምር። ንዓኻ ዝጥዕሙ ሰባት፣ ኣቦታቶት። ናትኻ ድልየት ዝገብሩ ሰባት ጥራሕ ኣምፂኻ ትሸውም ማለት እዩ። And what happens at the end of it? Finally፣ እንታይ ትገብር? ኢንሰኪር ስለ ትኸውን፣ ንሰኪሪቲ ክትብል ናብ ገንዘብ፣ ናብ ንብረት፣ ናብ ፕሮፐርቲ ኢንቨስት ክትገብር ትጅምር። ሽዑ ግዜ ገንዘብ ብስስዐት ትወሓጥ ማለት እዩ። ገንዘብ ዝደሊ ሰብ ትኸውን። ናይ ቤት ኣምላኽ ገንዘብ ኢምባዝል ትገብሮ፣ ናይ ስራሕ ኣምላኽ ዝመፀ ገንዘብ እንታይ ትገብሮ? ንርእስኻ ተውዕሎ። And then what happens? Accountability ዘይብሉ፣ ተጠያቅነት ዘይብሉ መራሓይ ትኸውን። And ultimately፣ መወዳእታ እንታይ ይኸውን? ተረስዕ ሰብ ትኸውን። ዳሕራይ ግደፍዎ፣ በቃ እሱ ደኣ ከምኣ እንድያ ትበሃል። And ካብ ህዝቢ ልቢ ኣውፂእካ ኣሎ። ስራሕ ኣምላኽ ሽዓ ግዜ ሃምፐርድ ይኸውን። ዝሰናኸሉ ሰባት ብጣዕሚ ብዙሓት እዮም ሽዑ ግዜ። ከምልኹኻ ዝፀንሑ ሰባት፣ at the same time they will be seriously disappointed። ብኣኻ ድማ ክሰናኸሉ ይጅምር። ስለዚ እንታይ ክብል እየ ደለይሲ፣ I think፣ ሲሪየስ ዝኾነ ብዙሓት ነገራት ከም ዘሎ ክንሓስብ ይግበአና ኢለ እየ ዝኣምን። ብኡ ምኽንያት እየ ተልዒለ ናብዚኣ ዝመጻኹ። ስለዚ ኣጀማምራኻ ዘይኮነ ናይ ሓቂ ዘገድስ ኣወዳድኣኻ እዩ። ብላዕሊ ጀሚርካ ንእግዚኣብሔር ከተኽብር ጀሚርካ፣ መብዛሕትኡ ብዛዕባ ስጋውነት ገለ ክንዛረብ ቀኒና ኣለና በቲ ፓነል ዲስካሽን ጌርና። መብዛሕትኡ ሰብ ክጅምር ከሎ ንጎይታ ደልዩ ብፍቕሪ ዕላምኡን ልቡን ንጎይታ፣ ንጎይታ። ደሓር ግን እናተቐየረ ናብ ርእሱ፣ ናብ ርእሱ ንባዕሉ ክምለኸሉ፣ ክጣቕዓሉ፣ ከምዚ ትብሎ ዘለኻ ይጸንሕ እሞ ብኡ ክወድቕ ይኽእል። እዚ ንኹላትና ክንምሃሮ ዘሎና፣ ፍጻሜኻ ክጽብቕ ከሎ ብጎይታ ኣኽቢርካ ክትሓልፍ ከመይ ጥዑም እዩ፣ እናተዋረድካ ካብ ትኸይድ።